ኣርእስተ ዜና። በሪ ባሕሪ ናይ ምርካብ መሰልና ካብ ሰማእታት ዓድዋ ዝወረስናዮ ሉዓላውነት ሓደራ ዘይፍለዩ ክብሉ ፕሬዚደንት ታዬ ኣጽቀሥላሴ ገሊጾም። ሓርበኝነት ማለት ባዕዲን ባንዳን ምስዓር ማለት እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ዕለተ ሰኑይ 23 የካቲት 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ ማእዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ፣ ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ግን እንኳዕ ንመበል 130 ዓመት በዓል ዓወት ዓድዋ ኣብጽሓኩም ክብል ይፈቱ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ በዓል ዓወት ዓድዋ ምኽንያት ብምግባር መልእኽቲ እንኳዕ ኣብጽሐኩም ኣመሓላሊፎም። ቀዳማይ ሚኒስትር ኣብይ ኣሕመድ መበል 130 ዓመት በዓል ዓወት ዓድዋ ምኽንያት ብምግባር መልእኽቲ እንኳዕ ኣብጽሐኩም ኣመሓላሊፎም። እቶም ቀዳማይ ሚኒስትር ዘመሓላለፍዎ ሙሉእ መልእኽቲ ከም ዝስዕብ ቀሪቡ ኣሎ። እንኳዕ ንመበል 130 ዓመት በዓል ዓወት ዓድዋ ኣብጽሐኩም። ዓወት ዓድዋ ዘይልወጥ ቅዋምን ዓቕምን ኢትዮጵያውያን ዘርኣየ ዓወት እዩ። ኢትዮጵያውያን ኣብ ብሔራዊ ረብሓ፣ ናጽነትን ሉዓላውነትን ሃገሮም ዘይልወጥ ቅዋም ኣለዎም። እዚ ቅዋሞም ኣብ ጽኑዕ መሰረት ንምንባር ድማ ሙሉእ ዓቕሞም ይጥቀሙ። ስርዓታትን መራሕትን ክልወጡ ይኽእሉ እዮም። ኣብ ሓደ ሓደ ጉዳያት ኣፈላላያት ክህልዎም ይኽእል ይኸውን። ብዛዕባ ሃገሮም ዘለዎም ቅዋምን ንሃገሮም ዘለዎም ቅዋም ግን ኣይልወጥን። ናብ ዓድዋ ዝወፈሩ ጀጋኑ ኩሎም ብኩሉ ነገር ዝተስማዕምዑ ኣይኮኑን። ሓደ ዕላማ ነይርዎም እምበር ሓደ ዓይነት ኣይነበሩን። ሓንቲ ሃገር ነይራቶም እምበር ሓደ ባህሊን እምነትን ኣይነበሮምን። ኣብቲ እዋን ሃገሮም ክሒዶም ምስ ጸላኢ ዝሓበሩ ባንዳታት ነይሮም። ንግዝያዊ ረብሓ ክብሉ ዘላቒ ረብሓ ሃገሮም ዝሸጡ ድኻት ነይሮም። ምስ ባዕዲ ወጊኖም ወገኖም ዘስማዕምዑ ደለልቲ እውን ነይሮም። ጀጋኑ ኣዴታትናን ኣቦታትናን ዝተዋግኡ ምስ ወራሪ ጦር ጣልያን ጥራሕ ኣይነበረን፣ ምስ ምንዱባን ባንዳታትን ምስ ደለልቲ ሃገርን እውን እምበር። ሓርበኝነት ማለት ባዕድን ባንዳን ምስዓር ማለት እዩ። ሓርበኝነት ማለት ንረብሓ ሃገር እንትበሃል ውልቃዊ ረብሓ ምስዓር ማለት እዩ። ሓርበኝነት ማለት ንኽብሪ ሃገር እንትበሃል ግላዊ ክብሪ ምስዋእ ማለት እዩ። በዓል ዓወት ዓድዋ እዞም ኩሎም እንዝክረሉ እዩ። በዓል ዓወት ዓድዋ ዓቕምን ቅዋምን ኢትዮጵያውያን ከም ዝቐልዐ ማዕረ ሎሚ እውን ብጽኑዕ ቅዋም ኩለመዳያዊ ዓቕሚ ኢትዮጵያውያን እንቐልዐሉ እዋን እዩ። ኣብ ዓውዲ ሕርሻ፣ ኢንዱስትሪ፣ ቱሪዝም፣ ማዕድንን ዲጂታልን ሃገርና ዘለዋ ዓቕሚ ክንርኢ ኣለና። ዓወት ዓድዋ ብኩሉ መዳይ ንምድጋም ዓቕሚ ኢትዮጵያ ጽኑዕ መሰረት ክህልዎ ይግባእ። ንሃገር ዓቕሚ የዕብያ፣ ዓቕሚ ይሃንጻ፣ ንሃገር ዓቕሚ ይሰርሓ፣ ቅዋም የጽንዓ፣ ንሃገር ዓቕሚ የሰጉማ፣ ቅዋም የሳግራ። በዓል ዓወት ዓድዋ ዓቕሚ ኢትዮጵያ ብዝበለጸ እናሃንጸሉን ቅዋም ኢትዮጵያውያን ብዝበለጸ እነጽንዐሉን ከም ዝኸውን ተስፋ ይገብር። ኢትዮጵያ ብጻዕሪ ደቃ ተሓፊራን ተኸቢራን ንዘለኣለም ትንበር። ፈጣሪ ንኢትዮጵያን ህዝባን ይባርኽ። 22 ለካቲት 2018 ዓመተ ምህረት። ዓድዋ ብጅግንነት ኣይብዳህን ምባሉን ህያው ኮይኑ ዝነብር ስንቂ እዩ ክብላ ኢንጂነር ኣይሻ መሓመድ ገሊጸን። ዓድዋ ብጅግንነት ኣይብዳህን ምባሉን ህያው ኮይኑ ዝነብር ስንቂ ዓወት እዩ ኢለን ሚኒስትር ምክልኻል ፌደራል ኢንጂነር ኣይሻ መሓመድ። መበል 130 በዓል ዓወት ዓድዋ ካብ ዘኹርዕ ታሪኽ ናብ ብሩህ ኣድማስ ብዝብል መሪሕ ሓሳብ ብዝተፈላለዩ ምድላዋት ተኸቢሩ። እተን ሚኒስትር ኣብ ምኽባር እቲ በዓል ብምርካብ ኣብ ዘመሓላለፍኦ መልእኽቲ፣ ሰራዊት ምክልኻል ሉዓላውነት ሃገርናን ሰላም ህዝብናን ኣብ ጽኑዕ መሰረት ካብ ምንባር ሓሊፉ ዘብዒ ናጽነት ብምዃን ዘይትካእ መስዋእትነት እናኸፈለ ይርከብ ኢለን። ዓድዋ ብጅግንነት፣ ብወነ፣ ብዲስፕሊንን ኣይብዳህን ብምባል ህያው ኮይኑ ዝነብር ስንቂ ዓወት ከም ዝኾነ ተዛሪበን። እቲ በዓል እንትነኽብር ኣብ ገድሊ ናጽነት ኣቦታትና ጠጠው ብምባል ናብ ዝለዓለ ኩለመዳይ ሉዓላውነትን ብሩህ ሃገራዊ ብራኸን እንሰጋገረሉ ናይ ታሪኽ ሓደራና ብስራሕን ብትግሃትን እንዋጸአሉ ሓዱሽ ምዕራፍ ዓወት ከም ዝኾነ ብምርግጋጽ ክኸውን ይግባእ እውን ኢለን። ዓወት ዓድዋ ናይ ኢትዮጵያውያን ጥራሕ ዘይኮነስ መላእ ደቂ ሰባት ንኽብሮምን ናጽነቶምን ዝገበርዎ ተጋድሎ ብዓወት ዝተመስከረሉ ብስራት ትንሳኤ ጸለምቲ ህዝብታትን ወዲ ሰብ ንመንነቱን ሉዓላውነቱን ዝኸፈሎ ተወዳዳሪ ዘይብሉ ኣኽሊል ዓወት መስዋእትነት ዝተደፍአሉ ጫፍ ታሪኽ ከም ዝኾነ እውን እተን ሚኒስትር ገሊጸን። ጀጋኑ ዓድዋ እዚ ሓዱሽ ዘበን ብምዃን ጭቡጥ ናይ ለውጢ ኣብነት ክንኸውን ኢና ክብላ ከንቲባ ኣዳነች ኣቤቤ ገሊፀን። ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ጀጋኑ ዓድዋ እዚ ሓዱሽ ዘበን ብምዃን ጭቡጥ ናይ ለውጢ ኣብነት ክንኸውን ኢና ኢለን። መበል 130 በዓል ዓወት ዓድዋ ካብ ዘኹርዕ ታሪኽ ናብ ብሩህ ኣድማስ ብዝብል መሪሕ ሓሳብ ብዝተፈላለዩ ምድላዋት ተኸቢሩ። ከንቲባ ኣዳነች ኣቤቤ ኣብቲ በዓል ብምርካብ ኣብ ዘመሓላለፍኦ መልእኽቲ፣ ዓወት ዓድዋ ብፍላይ ንዓና ንኢትዮጵያውያን ኢትዮጵያ ብማንም ዘይትድፈር ናይ ናጽነት ሃገር ምዃና ብግሊ ዘርእዩ ኢለን። ሎሚ እነኽብሮ በዓል ዓወትና ካብ ኢትዮጵያ ሓሊፉ ኩርዓት መላእ ኣፍሪቃውያን እዩ ክብላ እውን ተዛሪበን። ጀጋኑ ኣባሓጎታትና ኣፈላላዮም ንደሓር ብምሕዳግ ሃገሮም ብዝተሓባበረ ቅልጽም ኣኽቢሮም ንዓና ናጽነት ከም ዘረከቡና ናይ ሕዚ ትውልዲ እውን ኣፈላላያት ብዝሃደአ መገዲ ብምርኣይን ኣብ ሃገራዊ ሓድነት ብምርድዳእን ንኢትዮጵያ ክንሰርሕ ኣለና ክብላ ኣጽንኦት ሂበን። ብሓድነት ደው ምባል ምዕባለ ኢትዮጵያ ጋህዲ ክንገብር ኢና ዝበላ እተን ከንቲባ፣ ናይዚ ሓድሽ ዘበን ጀጋኑ ዓድዋ ብምዃን ንዓለም ጭቡጥ ኣብነት ለውጢ ክንኸውን ኢና ኢለን። ቤት ምኽሪ ሚኒስትራት ኣብ መበል 53 ስሩዕ ኣኼብኡ ሽዱሽተ ዋና ዋና ውሳነታት ኣመሓላሊፉ። ውሳነታት ቤት ምኽሪ ሚኒስትራት። ቀዳማይ፣ ምጥያሽ ዩኒቨርሲቲ ኣርቲፊሻል ኢንተለጀንስ መደመር ኣብቲ ዓውዲ መናእሰይ ንምስልጣንን ምሁራን ንምፍራይን ዘኽእል ርእሱ ዝኸኣለ ዩኒቨርሲቲ ንክጣየሽ እቲ ደንቢ ኣጽዲቑ። ካልኣይ፣ ንሰብ ሃብቲ ውሕስና ክፍሊት ካሕሳ ኣብ ዓበይትን ቅድሚት ዝወሃቦምን ዓውድታት ኢኮኖሚ ንዝዋፈሩ ሰብ ሃብቲ መንግስቲ ክፍሊት ካሕሳ ንምፍጻም ግቡእ ዝኣትወሉ ኩነታት ዝውስን ደንቢ ጸዲቑ። መበል ሳልሳይ፣ ስምምዓት ሓገዝን ልቓሕን ፋይናንስ ንመስፋሕፍሒ ሓይሊ ኤሌክትሪክ 60.2 ሚልዮን ዶላር፣ ንዝሕደስ ሓይልን ዲጂታላይዜሽንን 80 ሚልዮን ዩሮ፣ ከምኡውን ንከተማ ሴፍቲነት ፈጠራ ስራሕን 184.1 ሚልዮን SDR ዝውዕሉ ስምምዓት ልቓሕ ናብ ባይቶ ወከልቲ ህዝቢ ክመሓላለፉ ተወሲኑ። መበል ራብዓይ፣ ስርዓት ደረሰይ መኸዘኒ ኣቕሑ ኣብ ስርዓት ንግዲ ዝነበሩ ክፍተታት ኣፈፃፅማ ንምፍታሕን ኣድላይ ውዳበ ቁፅፅርን ንምፍጣር ዘኽእል ዝርዝር ደንቢ ኣፈፃፅማ ፀዲቑ። መበል ሓምሻይ፣ ፈቓድ ምፍራይ መዓድን ወርቂ፣ ሓፂንን ሸርፊ ወፃኢ ንምርካብን ዕድል ስራሕ ንምፍጣርን ረብሓ ዘለዎም ክልተ ስምምዓት መዓድን ንኽፍረሙን ናብ ስራሕ ንክኣትዉን ተቐባልነት ተዋሂብዎም። መበል ሻድሻይ፣ ሓዱሽ ፖሊሲ ቱሪዝም ካብ 2001 ዓመተ ምህረት ጀሚሩ ዝነበረ መመሓየሺ ፖሊሲ እቲ ዓውዲ ምስ መመሓየሺ ሃገር በቆል ኢኮኖሚ ዝጠዓዓም ሓዱሽ ፖሊሲ ቱሪዝም ጸዲቑ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ እትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ዘተኣማምን ቀጻልነት ዘለዎ በሪ ባሕሪ ናይ ምርካብ መሰልና ሰማእታት ዓድዋ ካብ ዝወረሱሉ ሓደራታት ሉዓላውነት ዘይንጸል ሓቂ እዩ ክብሉ ፕሬዝደንት ታዬ ኣጽቀስላሴ ገሊጾም። እቶም ፕሬዝዳንት ኣብ መበል 130 ዓመት በዓል ዓወት ዓድዋ ተረኺቦም መልእኽቲ ኣመሓላሊፎም። ሃብታሙ ተክለስላሴ ንዘዋደዶ ጸብጻብ ሙሉ ብርሃን ግርማይ። ዓድዋ ትማልን ሎምን ብስእላት ተኣሳሲሮም ዘቕመጡ ፕሬዚደንት ፌዴሪ ታዬ ኣጽቀስላሴ፣ ቅድሚ 130 ዓመታት ኣብ ጎቦታት ዓድዋ ዝኾነን ንመላእ ጸለምቲ ህዝብታት ዘኹርዕ ታሪክ ምዃኑ እንትገልጹ፣ ብዛዕባ ኣፍሪካ ኣሜሪካዊ ዝኾነ ሮበርት ኣሌክሳንደር ያንግ ማኒፌስቶ ኢትዮጵያ ኣብ ዝተሰነየ መጽሓፉ ብዛዕባ ዝጸሓፎ ጻውዒት ፍትሒ ብምልዓል እዩ። ኣሌክሳንደር ያንግ ኣብ ጽሑፉ፣ ከም ሰብ ተፈጢርና ከም ሰብ ንኽንነብር፣ ሰብኣዊነት ንኽኽበር ክንሓትት ኢና ምባሉ ይዝከር። ፕሬዚደንት ታዬ ኣጽቀስላሴ እውን እቲ ጻውዒት ኣብ ዓድዋ መልሲ ከም ዝረኸበ ኣልዒሎም እዮም። ሮበርት ያንግ በሀሳብ ደረጃ የተመኘውንና ሮበርት ያንግ ብብርኪ ሓሳብ ዝተመነዮን ዝሓተቶን ሕቶ ማዕርነት ደቂ ሰባትን ናጽነት ጸለምቲ ህዝብታትን ኢትዮጵያውያን ኣብ ትሕቲ ሰማይ ዓድዋ ንዓለም ኣረጋጊጾም እዮም። ዓድዋ ድሕሪ 119 ዓመት ኣብ ትሕቲ ማኒፌስቶ ኢትዮጵያ ተቓለስቲ ናጽነት ዝደልይዎ ድሌት ናጽነት ብዓወት ዝተርጎመ ሓሳብ እውን ስጋ ዝለበሰ መድረኽ ታሪኽ እዩ። ዓድዋ ንመላእ ጸለምቲ ህዝብታት ብስራት ናጽነት ዘብሰረ፣ ክብሪ ሰብኣውነት ዘላበሰ፣ ጅግንነት ኢትዮጵያውያን ንዓለም ዝገለጸ እዩ ዝበሉ ፕሬዚደንት ታየ ኣጽቀስላሴ፣ ድሕሪ ዓወት ዝነበረ ቃልሲ እንታይ ከም ዝመስል ኣዘኻኺሮም፣ መዕረፊ ሉዓላውነት በሪ ባሕሪ ምዃኑ ብምግላጽ፣ ነዙይ ሓደራ ምፍጻም ከም ዝግባእ እውን ኣዘኻኺሮም እዮም። በአድዋ ድል ማግስት የዲፕሎማሲው ትግል ድሕሪ ዓወት ዓድዋ ዋና ዕላማ ቃልሲ ዲፕሎማሲና ዝነበረ ኢትዮጵያ ምስ ዓለም እትራኸበሉ በሪ ባሕርን ወሰን በሪ ባሕርን ምርካብ እዩ ነይሩ። ሎሚ እውን ንሕና ንደልዮ እዚ እዩ። ዘተኣማምን ቀጻልነት ዘለዎ በሪ ባሕሪ ናይ ምርካብ መሰልና ካብ ሰማእታት ዓድዋ ዝወረስናዮ እዩ። ዕድል 120 ሚልዮን ህዝብታት ብሩህ ዝኸውን ኢትዮጵያ ብጂኦግራፊ ከም ዘይተኣሰረት እንትረጋገጽ ጥራሕ እዩ። ከም ኣገላልጻ ፕሬዚደንት ታየ ኣጽቀስላሴ፣ እቲ ናይ ትማሊ ናጽነት ሎሚ ኣብ ኩለንተናዊ ሉዓላውነት ዘይድገም እንተ ደኣ ኮይኑ፣ ኣብ ቁልፊ ስትራቴጂካዊ ውሳነ ብሓባር ጠጠው ምባል ተዘይተኻኢሉ፣ ትርጉም ዓድዋ ልዕሊ ታሪክ ከም ዘይኸውን ኣረዲኦም እዮም። ልጓም ከሌለው የፖለቲካ ምኞት ወይም ናፍቆት ይልቅ ልጓም ካብ ዘይብሉ ትምኒት ፖለቲካ ወይ ድማ ናፍቖት ንፍቕሪ ህዝብን ንህይወት ወገንን ምቕያር ጽንዓት እዩ። ንሓይልታት ወጻኢ ረብሓ ሃገር ኣሕሊፍካ ካብ ምሃብ ንብሄራዊ ክብሪ ቅድሚት ምሃብ መማረጺ የብሉን። ሃገር እያ ትቕድም። ልዕሊ እዚ ጸጋ የለን። ልዕሊ ሃገር ክብሪ የለን። ዓድዋ እንትንሓስብ ዝረኣየና ጀግንነት እዩ ዝበሉ ፕሬዚደንት ታየ ኣጽቀስላሴ፣ ጀግንነት ድማ ሰላም ምጽናዕን ህዝቢ ምጥቃምን ሃገር ምብልጻግ ምዃኑ ብምግላጽ፣ ልዕሊ ጥርዓን ጎንጺ ሓቢርና ድምጺ ለውጢ ነስምዕ፣ ትማሊ ብጅግንነት ዘምጻእናዮ ናጽነት ሎሚ ብዕቤት ንድገሞ ክብሉ ጻውዒት ኣቕሪቦም እዮም። ንሓርበኛ ዘጀግን ንባንዳ ዝጽየፍ ወለዶ ክፍጠር ከም ዝግባእ ኢታማጆር ሹም ፊልድ ማርሻል ብርሃኑ ጁላ ተዛሪቦም። ባንዳታት ሎሚ እውን ረብሓ ኢትዮጵያ ንምኹላፍ ምስ ጸላኢ እናሰርሑ ከም ዝርከቡ እውን ገሊጾም። ሳዳት መሓመድ ሳኒ ኣዋድዎ ኣሎ፣ ናዝሬት በሪሁ ከም ዝስዕብ ተቕርቦ እያ። ዓወት ዓድዋ ጸለምቲ ህዝብታት ታሪኽ ምስራሕ ኣይኽእሉን፣ ከምኡ እውን ታሕተዎት እዮም ዝብል ሓሳብ ባዕዳውያን ገዛእቲ ዝሰበረ እዩ። እዚ እውን ኣፍሪካውያን ኢሉ እውን ካልኦት ኣብ ትሕቲ ባዕዳዊ መግዛእቲ ዝነብሩ ህዝብታት ንቓልሲ ንኽለዓዓሉ ምኽንያት ዝኾነ ዓወት ጸለምቲ ህዝብታት እዩ። ኣብ መበል 130 ዓወት ዓድዋ መደረ ዝገበሩ ላዕለዋይ ኢታማጆር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ፣ ኣቦታትና ጦርን ጉራዴን ሒዞም ጸላኢ ዘመናዊ መሳርሒ ሒዙ እኳ እንተመጸ ብዘይብዳህ ወነ ዓወት ዝተመዝገበሉ ዕለት እዩ ኢሎም። ባንዳነት መመሓደሪኦም ዝገበሩ ሰባት ካብ ታሪኾም ኣይንመሃርን ኢሎም ኣንጻር ብሄራዊ ረብሓ ሃገሮም ጠጠው ክብሉ ይረኣዩ ኣለዉ ኢሎም። ባንዳው የሰራውን ጥቁር ታሪክ ማድበስበስ ባንዳ ዝሰርሖ ጸሊም ታሪኽ ምሽፋን ኣይከኣልን። ታሪኽ ክሕደቶምን ባንዳነቶምን ንደቅና ብምዝራብ ሓርበኛ ዘጀግን ንባንዳ ዝጽየፍ ወለዶ ክንሃንጽ ይግባእ። እንተዘይኮይኑ ግና ገመናና ንምሽፋን ተባሂሉ ሓቂ እንተዘይተገሊጹ ባንዳነት ዓይኑ ብጨው ተሓጺቡ ኣብ ኣደባባይ ወጺኡ ህንጸት ሓርበኝነት ማሕበረሰብ ኣብ ሓደጋ የውድቕ ማለት እዩ። እዞም ኣካላት ብሽም ሕቶ ህዝቢ ኢና ንቃለስ እኳ እንተበሉ፣ ዕላምኦም ግና ሰራዊት እዛ ሃገር ብምውጋእ ነዛ ሃገር ምፍራስ ምዃኑ እውን ተዛሪቦም። የብሔር ጥያቄ፣ የኢኮኖሚና የዲሞክራሲ ጥያቄ ካለ፣ ሕቶ ብሄርን ስርዓት ዲሞክራስን እንተልዩ፣ ሓጹር ሃገርን ድፋዕ ሉዓላውነትን ዝኾነ ሰራዊት ምክልኻል ሃገር ምውጋእን ምፍራስን ከየድለየ ምቅላስ ኣብ ዝኾነ ይኹን ሃገር ዝተለመደ ቃልሲ ፖለቲካ ልምድን ስርዓትን እዩ። ምስ ጸላኢ ባንዳ ተሰሊፉ ንናይ ሃገሩ ሰራዊት ዝወግእ ዕጡቕ ባንዳ እምበር ተቓላሳይ ኣይኮነን። ሃገር ካብ መጥቃዕቲ ምክልኻልን ሓድነታ ምሕላውን ሓርበኝነት እዩ፣ እዚ ድማ ካብ ኣቦታትና ዝተምሃርናዮ ኢሎም። አገርን ከጥቃት መከላከል የኩራት ሁሉ ምንጭ ነው። ሃገር ካብ መጥቃዕቲ ምክልኻል ፍልፍል ኩሎም ኩርዓትን እዩ። ሃገር ንምኽባር ብሓድነት ደው ምባልን ኣብ ልዕሊ ሉዓላውነት ዝተፈነወ መጥቃዕቲ ምምካትን ሓርበኝነት እዩ። ኣቦታትና ተዓጢቖም ብሓርበኝነት ምስ ጸላኢ ካብ ምውዳቖም ሓሊፉ ዘይተዓጠቑን ኣብ ኢዶም መጽሓፍ ቅዱስ ሒዞም ንጸላኢ እምቢ ብምባል ግንባሮም ንጥይት ዝሃቡ ከም ኣቡነ ጴጥሮስ ዝበሉ ሓርበኛ ኣቦ ሃይማኖት ደቂ ኢና። ተሓዚሉ ዝመጽእ ጸላኢ ወጻእን ሓዚሉ ዝመጽእ ባንዳ ብማዕረ ብርኪ ክንቃለሶም ኢና። ጓኖት ታሪኾም ስለ ዝፈልጡ ንባንዳታት እዮም ዝልእኹ ዝበሉ እቶም ላዕለዋይ ኤታማጆር ሹም፣ ሰራዊትና ንለኣኽትን ተለኣኣኽትን ኣድላይ ስጉምቲ ከም ዝወስድ ክፍለጥ ይግባእ ኢሎም። ሰራዊታችን ጠላት የገባበት እየገባ በመቅጣት ሰራዊትና ጸላኢ ኣብ ዝኣተዎ እናኣተወ ብምቕጻዕ ሕልሚ ለኣኽን ተለኣኣኽን እናምከነ መፂኡ እዩ። ኢትዮጵያ ክነፍርስ ኢና ኢሉ ብዙሕ ቆፀሮ እኳ እንተሃለዉ ሃገርና ካብ ምፍራስ ንላዕሊ ክብ እናበለት እያ ትርከብ። በዚ እውን ፀላእትናን ተለኣኽቶምን ብጣዕሚ ሓፊሮም እዮም። ኢትዮጵያ ቅድሚ 130 ዓመታት ኣብ ዓድዋ ባዕዳውያን ፀላእቲ መኪታ ኣብ መላእ ዓለም ሽማ ክብ ኢሉ ተፀዊዑ እዩ። ንሕና ደቃ እውን ብውፅኢት ዓወት ዓድዋ ክብሪ ረኺብና ሃገር እናሓለውና ኢና ዘለና። ላዕለዋይ ኤታማዦር ሹም ፊልድ ማርሻል ብርሃኑ ጁላ ኣብ ዘረባኦም ኢትዮጵያ ካብ ፀላእታ ተኸላኺልና ብሄራዊ ረብሓ ኣኽቢርና ንኽንነብር ፍልፍል ብርታዕ ዝኾነና ዓወት ዓድዋ ኢሎም። ክቡራት ተመልከትቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። በሪ ባሕሪ ናይ ምርካብ መሰልና ካብ ሰማእታት ዓድዋ ዝወረስናዮ ሉዓላውነት ሓደራ ዘይፍለዩ ክብሉ ፕሬዚደንት ታዬ ኣጽቀሥላሴ ገሊጾም። ሓርበኝነት ማለት ባዕድን ባንዳን ምስዓር ማለት እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ንመላእ ኢትዮጵያውያን ደጊምና እንኳዕ ንመበል 130 ዓመት በዓል ዓወት ዓድዋ ኣብጽሓኩም ክንብል ንፈቱ። ንሎሚ 23 የካቲት 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩን ስለምክትታልኩም ነመስግን። ጌታቸው ኣሎም ምስ መላእ ሰሙያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።